مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكريات كبر أب إن ترادوت تقرب مدبيا كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي سلام كما يصنحكم كبرات تخاتلت مستيات بيتنا كاب جبصن لاكسمبرغن كلت حبريتاتات ناب مدلاو مستيات بيتنا تلاقيخنا لوا بقدامنت جن سرعه قدف ليتنال جنرال صادقان نتخلو كينات املكيتو زهابو حساب استدالو جبر ملسي كنقربينا اب مونغو ايرتران ايثيوبيان اب زخونه هموت كينات كولع كم زخل ليتنال جنرال صادقان جبرتنساي حساب دحر مقربو سرعه قدف ازي مرأيا نايتي بوغن ايثيوبيا زغاوح زلو دليت كويناتيو كبل جبر ملسي هيبو مينستر زينا سرعه قدف لمسولوس اب زوصو صحف እቲ ጀነራል ኣካል ናይቲ ብሓይሊ ንኤርትራዊት ወደብ ዓሰብ ንምጉባጥ ዝህቀን ኣጀንዳ እዩ ክብል ነቒፉ ስርዓት ግደፍ ሎሚ ብመገዲ ሚኒስተር የማነ ገብረ መስቀል ኣቢሉ ኣብ ዝሃቦ መልሲ ካብ 1998 ክሳብ 2000 ዓመተ ምህረት ኣብ ዝተኻየደ ደባዊ ኩናት ኢትዮ ኤርትራ ብወገን ኢትዮጵያ ንወደብ ዓሰብ ንምቁፅጻር ዕላማ ከም ዝነበረ ገሊጹሎ እቲ ሚኒስተር ቀጺሉ እዚ ድማ ኣብ እዋን ሳልሳይ ወራር ማለት ኣብ 2000 ዓመተ ምህረት ተፈቲኑ እዩ ክብል ኣብ ኤክስ ኣብ ዘውፅኦ ጽሑፍ ገሊጹ እቲ ከም ጠቕላሊ ሓለቓ ስታፍ ሰራዊት ኢትዮጵያ ብምዃን ነቲ ደባዊ ኩናት ዝመርሐ ጀነራል ጻድቃን ነታ ኣካል ልኡላዊት ግዝኣት ኤርትራ ዝኾነት ወደብ ዓሰብ ኣብ ትሕቲ ዋንነት ኢትዮጵያ ክትኣቱ ኣለዋ ዝብል መርገጺ ከም ዝነበሮን መርገጺኡ ከም ዘይቀየረን ኣብ ግንቦት 2020 ኣብ ዘካየዶ ቃለ መሕትት ተዛሪቡ ነይሩ ስርዓት ግደፍ ኣብ ዝኾነ ዝፍጠር ተኣፋፊ ፖለቲካዊ ጉዳያት ዝኾነ መግለጺ ካብ መሃብ ቁጥብ እኳ እንተነበረ ኣብዚ እዋን ግን ብወገን ኢትዮጵያ ንዘዝወፀ ምስ ኢትዮጵያ ምትሕሓዝ ዘለዎ መግለጺታት ቀልጢፉ ግብረ መልሲ ኣብ መሃብ ተጸሚዱሎ ኣብቲ ኣብ ቅልውላው ዝርከብ ፖለቲካ ትግራይ አንጻር እቶም ምስ ኤርትራ ርክብ ኣለዎም ዝበሃሉ ዝበዝሑ ኣዘዚ ሰራዊት ተሰሊፉ ዘሎ ጻድቃን ክልል ትግራይ ዳግማይ ናብ ዓውደ ኩናት ከይትምለስ ዘለዎ ስጋት ብምግላጽ ኣብ መንጎ መንግስታት ኢትዮጵያን ኤርትራን ዝነበረ ምሕዝነት ቀስ ብቐስ ብምንቁልቋሉ ናብ ኩናት ምእታው ዘይተርፍ ዝመስል ክብል እዩ ኣብቲ ኣብ ኣፍሪቃ ሪፖርተር ዝተባህለ መርበብ ሓበሬታ ዘውፅኦ ጽሑፍ ዝምጉት የማነ ገብረ መስቀል ሻርሊ ጻድቃን ምናልባት ከይተፈለጦ ብዛዕባ እቲ ኩናት ዝብህግ ኣጀንዳ ኣፍልጦ ከም ዘለዎ ኣቃሊዑሎ ኢሎም እቲ ሕጂ ቀንዲ ዛዕባ ኮይኑ ከም ጠንቂ ኩናት ዝለዓል ዘሎ ጉዳይ ወደብ ዓሰብን ባሕርን እዩ ኢትዮጵያ ብዝኾነ ተኣምር ኣፍ ደገ ባሕሪ ክህልወኒ ኣለዎ ናብ ዝብል መደምደምታ ዝበፅሐት ትመስል እቲ ኣቐዲሙን ዝሓለፉ 6-7 ዓመታት ብተደጋጋሚ ብወገን ብልጽግና በጨቕ ዝብል ዝነበረ ናይ ባሕሪ ሕቶ ሎሚ ዓይኑ ኣፍጢጡ ተገሊጹሎ ኣብይ ኣሕመድ ፈለማ ናብ ኣስመራ ኣብ ዝገሸሉ እዋን ወደባት ኤርትራ ዳግም ተኸፊቶም ኣገልግሎት ክህቡ ምስ ኢሳያስ ከም ዝተሰማምዑ ገሊጹ ነይሩ እንተኾነ ግን እቲ ስምምዕ ኣይተተግበረን እተን ድሕሪ 10 ዓመታት ሰላም ፈጢረን ናብ ልምዓት ከም ረሓየን ዝተባህላ ክልተ ሃገራት ሽዑብ ዝወሰዶ እተበግሶ ክሳብ ንኣብይ ኣሕመድ ናይ ሰላም ኖቤል ሽልማት ከም ዝዓትር ኣኽኢልዎ ከም ኣውሮጳዊ ሕብረት ዝኣመሰሉ ዓበይቲ ሕብረታትን መንግስታትን እውን ነቲ ኣብ መንጎ ወደባት ኤርትራን ኢትዮጵያን ዝዝርጋሕ ናይ ጽርግያን መንገዲ ባቡርን ፕሮጀክታት ኣብ ምምዋል ክትሓባበሩ ምዃኖም ይገልጹ ነይሮም ኩሉ ግን ከንቱ ኮይኑ እቲ ኣብ ኳና ዝተመስረተ ፍቕሪ ነዊሕ ከይከደ ሃደሽደሽ ኢሉ ኢሳያስ ኣፈወርቂ ናብ ኢትዮጵያ ንዕርቂ ክብገስ እንከሎ ጌም ኦቨር እናበለ ከም ዝኸደ ዝዝከር ኮይኑ ድሕሪ 2 ዓመታት ኣብ ትግራይ ኣብ ዝተወልዐ ኩናት ካብ ወያነ ሮኬት ተወንጪፍኒ ብዝብል ምኽንያት ናብቲ ኩናት ተሓዊሱ ሎሚ ከዓ ናብ ዝበፂሕናዮ ዘለና ደረጃ በፂሕና ኣለና መንግስታት ህግደፍን ብልጽግናን ሙሉእ ብምሉእ ተባቲኾም ኩናት ንምውላዕ ኣብ ጫፍ ዓንቀር በፂሖም ኣለው እቲ ኩናት ብሓቂ ክህሉ ድዩ ዋላስ ንሓድሕዶም እናተኻሰሱ ግዜ ክወስድኦም ንሓያሎ ተንተንቲ ፖለቲካ ዘካትዕ ዘሎ ኮይኑ ህዝቢ ክልቲኡ ወገን ከዓ ከብዱ ሓቂፉ ይርከብ
ኣብ ግብፂ ክሳብ ዝሓለፈ ወርሒ ነሓሰ ኣብ ልዕሊ ኤርትራውያን ስደተኛታት ደሓን ዝኾነ ውሑስ ሃዋህው እኳ እንተጸንሐ ካብኡ ንድሓር ግን ምኽንያቱ ግሉጽ ብዘይኮነ መንገዲ ብዝያዳ ንደቂ ኣንስትዮ ኣተክሮ ዝገበረ ግፋእ መጺኡ በዚ መሰረት ሓያሎ ደቂ ኣንስትዮ ብግፋእ ኣብ ትሕቲ ቀይዲ ይርከባ ኣለዋ። ኣባላት ጸጥታ ግብፂ እቲ ግፋን ማእሰርትን ብሰንኪ መንበሪ ፍቓድ እዩ ዝብል መልሲ እኳ ዝህቡ እንተኾኑ ገለ ደቂ ኣንስትዮ ምስ ወረቐተን ዝተኣስራ ኣለዋ። ኣብ ፈለማ እቲ ግፋእ ብጉጅለ ዝካየድ ዝነበረ ኮይኑ ሎሚ ግን ዋላ ብተናጸል እውን ይግፈፉ ከም ዘለዉ ኣብቲ ካብ ግብፂ ዝተላእከልና ጥርዓን ተገሊጹ ኣሎ። ኣብዚ እዋን ናብ ኢትዮጵያን ኡጋንዳን ዝካየድ ጉዕዞ ጽቡቕ ስለ ዘየለን ሱዳን እውን ኣብ ዝኸፍአ ደረጃ ስለ እትርከብ ብዙሓት ኤርትራውያን ናብ ግብፂ ክኣትዉ ይረኣዩ ኣለዉ። በዚ መሰረት እቶም ነዚ ጽሑፍ ዝለኣኹ ኣብ ግብፂ ዝርከቡ ስደተኛታት ጉዳዮም ህዝቢ ብፍላይ ከዓ ኣብ ምጥባቕ ሰብኣዊ መሰላት ዝነጥፉ ኣካላት ክፈልጡሎም ይምሕፀኑ ኣለዉ። ንሕና እውን ኩልኹም ዝምልከተኩም ድሃይ ክትገብሩን ኩነታቶም ከመሓየሽ ፃዕርታት ከተካይዱን ንጽውዕ። ኣብ ላክሰምበርግ ዝርከቡ ብሰንኪ ስርዓት ግደፍ ሃገሮም ሓዲጎም ንስደት ዝወፁ መንእሰያት ከም ኣብ ኩሉ ኩርናዓት ዓለም ዘለዉ ኣሕዋቶም ኣብ ምእላይ ስርዓት ግደፍ እጃሞም ክገብሩ ጸኒሖምን ኣለውን። ብርጌድ ንሓመዱ ላክሰምበርግ ብዕለት 22 ለካቲት 2025 ኣብ ዝወዓለ ምትእኽኻብ ከም ቀደሞም ንኹሉ ድልዋት ምዃኖም ደጊሞም ብምርግጋጽ መራሕቶም ንወከልቶም ኣብ ግሎባል መሪጾም ንዝለዓለ ስራሕን ምድላይ ናጽነትን ፍትሕን ምስ ኣብ ኩሉ ዓለም ዘለዉ ኣሕዋቶም ተሰማሚዖም ከተግብርዎ ድማ ደጊሞም ቃልኣት እዮም። ኣብቲ ዕለት ሃነጽቲ ሓሳባት ተዘቲሎም ሕቶታት ከዓ ብዝምልከቶም መልሲ ተዋሂብዎም። ነቲ ኣብ ኩሉ ቦታታት ዝግበር ዘሎ ምትእኽኻባትን ስራሓትን ዘለዎም ደገፍ ብምግላጽ ከዓ ኣብ ዝሓፀረ ወርሓት ዓብዪ ናይ ምዝርራብን ምልዛብን መደብ ብምስራዕ ኩሉ ደላይ ፍትሕን ሰላምን ምዕባልን ዲሞክራስን ኤርትራ ዝሓልም ክሳተፎ ብፍላይ ከዓ ኣብ ጥቕኦም ዘለዋ ማለት ብርጌድ ንሓመዱ ቤልጅየም፣ ፈረንሳ፣ ጀርመን፣ ዞባ ሳርላንድ ክሓብርዎም ይዕድሙ።